ሰላም። ሄሎ። ሰላም። ሰላም፣ ከመይ ኢልኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ንጅምር ኣለና። ኣቐዲምና ርሑስ በዓል እናበልና ብቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ። መደብ መልሲ ኣብ መስመር መን ክብል? ሄሎ፣ ከመይ ኢሉ? መን ኢልካ? ከመይ ኢልካ? መን ክብል? ተመስገን። ፅቡቅ። መን ኢልካኒ? ተመስገን፣ ተመስገን። ተመስገን። ሓራይ ተመስገን። ካበይ ኢኻ ትድውል ዘለኻ ተመስገን? ካብ ኣስመራ። ካብ ኣስመራ። ሓራይ። ቀዳማይ ደዋሊ ኢኻ። ቁፅሪ ክንደይ ኢኻ ትመርፅ? ካብ 1 ክሳብ 10 ኣብ ቀዳማይ ደረጃ ሕቶታት። 7። ቁፅሪ 7። ሓራይ፣ ምርጫ እንድያ። 7 ኢልካ እንዶ ሓቀይ? እዎ። ፅቡቅ። ምርጫ እያ፣ ትዕድል ሓንቲ እያ። ተጠንቂቕካ ኢኻ ትመልስ ማለት እዩ። ሓራይ፣ ንኸይድ ናብቲ ሕቶ። ካብዞም ዝስዕቡ ኣብ ኣፍሪቃ ዝርከብ ምድረ በዳ ኣየናይ እዩ? ሀ ሰሃራ። እታ ቴሌቪዥን ድምፂ ዕፅው ኣብላ፣ ብቴሌፎን ክንሰማማዕ ስለ ንኽእል። ሓራይ፣ ሓራይ። ርሕቕ ወይ ርሕቕ በል ካብታ ቲቪ ወይ ሓራይ። እታ ቴሌቪዥን ኣትሕታ ድምፂ። ካብዞም ዝስዕቡ ኣብ ኣፍሪቃ ዝርከብ ምድረ በዳ ኣየናይ እዩ? ሀ ሰሃራ፣ ለ ካልሃሪ፣ ሐ ናሚብ፣ መ ኩሎም ኣብ ኣፍሪቃ ይርከቡ። ክደግመልካ ሕቶ። ካብዞም ዝስዕቡ ኣብ ኣፍሪቃ ዝርከብ ምድረ በዳ ኣየናይ እዩ? ሀ ሰሃራ፣ ለ ካልሃሪ፣ ሐ ናሚብ፣ መ ኩሎም ኣብ ኣፍሪቃ ይርከቡ። መ ኩሎም ዶ ትኸውን? ዶ ትኸውን ወይስ ትኸውን? ትኸውን። መ ኩሎም ዶ? ቅኑዕ መልሲ። ኩሎም ኣብ ኣፍሪቃ እዮም ዝርከቡ። ቅኑዕ መልሲ። ተመስገን። 110 ኣለካ። ትቕፅል ዲኻ? ተመስገን? እወ፣ ንቕፅል። ትቕፅል ኢኻ? እወ፣ ንቕፅል። ኣለኻ፣ ዝሕግዙ ኣለዉኻ ድዮም ወይስ በይንኻ ኢኻ ዘለኻ? ሓገዝቲ ኣለዉኻ ድዮም ወይስ በይንኻ ኢኻ ዘለኻ? እዋ፣ ሓደ ክልተ ኣለዉ። ንኣሽቱ እዮም። ፅቡቅ። ሓራይ እሞ ኣብ ካልኣይ ደረጃ ሕቶ ቁፅሪ ክንደይ? ቁፅሪ 7 ዋላ ንኺዳ። ናብ ካልኣይ ደረጃ ሕቶ ቁፅሪ 7። ሓራይ፣ ናብታ ሕቶ ክንከይድ ኢና። ጀራዲን ማይ ዓይኒ ጎላጉል ሃዘሞ ስቡሕ ለምለም መሬት ገዛውቲ ህድሞ እትብል ንተፈጥሮኣውን ባህላውን ጸጋታት ሃገርና እትገልጽ ደርፊ ዘፍረየ ገዲም ስነ ጥበበኛ ሃገርና መን ይበሃል? ናይ ስዉእ ዑቕባ ጋብር። እ? ናይ ስዉእ ዑቕባ ጋብር። ስዉእ መን? ዑቕባ ጋብር፣ ዑቕባ ጋብር። ዑቕባ ጋብር መን? ዋይ፣ ዑቕባ ጋብር። ፈትና። እ? ፈትና ምልእቲ ነጥቢ ክሓስበልካ። ኣብ ካልኣይ ደረጃ እንዲኻ ዘለኻ። እወ። ስዉእ ድምፃዊ ዑቕባ ጋብር። ስዉእ ድምፃዊ ዑቕባ ጋብር። ዑቕባ ጋብር መን? መን ድያ ወዲ ትበሃል? ኣብዚ ትፈልጦ በዓል? ዑቕባ ገብረ ገርግሽ። ዑቕባ ጋብር ትበሃል። ገብረ ገርግሽ? ኣይኮነን። ካልኣይቲ ዕድል። ክሳዕ 3 ደሓን ክበካ እየ። እ? ክሳዕ 3 ክበካ እየ። ፈትን እስኪ። እምቧ። ስዉእ ድምፃዊ ዑቕባ ጋብር ገብረ ትንሳኤ። ገብረ ትንሳኤ። እዋ። እሺ። ኣራይ። ቅኑዕ መልሲ ደሓን ንሓስባ ኢና። የቐንየልና። ትቕፅል ዲኻ? 3:30 ኣለካ። እወ፣ ንቐፅል። ንቐፅል። ሓራይ ቁፅሪ ክንደይ? 7 ጓል ንስልሳ። 7። ሕራይ። ተመሳሳሊት ንዓ እያ ትመስል። እዛ በፂሓትካ ዘላ ሕቶ። ኣቤት። ዝምባሌኻ እንታይ ይብለካ? ደሓን፣ ሓፈሻዊ ፍልጠት። ሓፈሻዊ ፍልጠት። ሕራይ በል። ተመስገን። ክንከይድ ኢና ናብታ ሕቶ ቁፅሪ 7 ብሳልሳይ ደረጃ ማለት እዩ። ፅቡቅ። ካብዘን ዝስዕባ ገዳይም ከረርቲ ደቂ ኣንስትዮ ሃገርና ምርጫ እያ እዚኣ እውን ተዓድል ሓንቲ እያ። ኣንቆልቁለ ክወርድ ናብ ማይ ጃሕጃሕ ጠምየ ነይረ ንገዛይ ንክምሳሕ። ኣማዕድየ ርእየካ ተሓጒሰ ሰላም ክብለካ ንድሕሪት ተመሊሰ እትብል ዝዘየመት ድምፃዊት መን እያ? ሀ ኣምለሰት ኣባይ፣ ለ ፀሃይቱ በራኺ፣ ሐ ፋና ዕተል፣ መ ተግባሩ ተኽላይ። ምርጫ ትሕግዘና ድያ? ተጉደልና ሓንቲ? ሳልሳይ ደረጃ እኮ በፂሕካ እዚኣ እኮ ሳልሳይ እዋ። ደረጃ፣ እዋ። እሞ ኣምለሰት ዶ ትኸውን? ሀ ኣምለሰት። ሀ ኣምለሰት ኣባይ። ኣይኮነትን፣ ታዊኻ ቁሩብ። እዋ። ኣብቲኣ እውን ሓጊዘካ ስለ ዝኾንኩ እየ፣ እኮ ብዝያዳ ሓገዝኩካ እታ ናይ ስውእ ዕቑባ ጋብር። እዚኣ እታ ቅንዕቲ መልሲ ፀሃይቱ በራኺ እያ። እዋ፣ እሺ። ኣራይ፣ ተመስገን፣ ነመስግነካ። 110 ኣብዛ ቁፅሪ ደዊልካ ኣሜን። ዘለኻ ነሰጋግረልካ ኢና። ርሑስ በዓል፣ የቐኒየልና። እሺ፣ ኣሜን፣ ኣቤር። እሺ። ሕራይ፣ ናብ ካልእ ደዋሊ ንሰግር ኢና ወይ ደዋሊት። ሄሎ፣ መርሓባ፣ መደብ መልሲ ኣብ መስመር መን? መርሓባ፣ መልሲ መስመር። ብቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ክትሳተፉ ትኽእሉ ኢኹም። ቀዳማይ ደዋሊ ተመስገን ካብ ኣስመራ እዩ። ሳልሳይ ደረጃ በፂሑ ነይሩ፣ ግን ኣብታ ናይ መወዳእታ ሕቶ ስለ ዘይተዓወተ፣ 110 ይወሪዱ ማለት እዩ። ካልእ ቴሌፎን ተሊና ክንሰግር። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ፣ መርሓባ። መን ክብል? ሚካኤል። ሩፋኤል ካበይ? ካብ ባልዋ። ካብ ባልዋ። ኣራይ። ሩፋኤል፣ ቁፅሪ ክንደይ? ቁፅሪ 10። ኣብ ቀዳማይ ደረጃ ሕቶ ቁፅሪ 10። ሓራይ። ምስላ እያ፣ ምስላ ክትምልእ ኢኻ። ሓራይ። ኣለውኻ ድዮም ዝሕግዙ ሰባት? እዋ፣ ኣለዉ። ፅቡቅ። ባልዋ ኣበየናይ፣ ኣብቲ ላዕለዋይ ድዩ ወይስ ታሕተዋይ ባልዋ? ባልዋ ታሕተዋይ እዩ። ከምኡ እዩ ሓቂ? ላዕላይ ታሕታይ ኣለዎ ድዩ ባልዋ ወይስ? ና፣ ና፣ ታሕታይ ላዕላይ የብሉን ባልዋ። የብሉን። እዋ። እንታይ ደኣ ታሕታይ ኢልካኒ እሞ? ማለተይ ሲ ካብ ላዕሊ ፍታ ፅርግያ ዘላ ድያ? እዋ፣ እታ ማእኸል ዓዲ ዘላ እያ። ሓራይ፣ ፅቡቅ። ተምሃራይ ዲኻ? እዋ፣ ተምሃራይ እየ። መን ኣለካ ድሕግዘካ ምሳኻ? ኣሎ፣ ኣቦ ኣሎ፣ ኣደ ኣላ። ዋ፣ ፅቡቅ፣ ሕግዙኻ እዮም። በል ምስላ ክትምልእ ኢኻ፣ ናብታ ሕቶ ክንከይድ ኢና። ካብ ሰብ ዝደሊ? ካብ ሰብ ዝደሊ? እዋ። ከም ሳእኒ በሊ? ከም ሳእኒ በሊ፣ ቁኑዕ መልሲ። ሓጊዞምካ ድዮም ወይስ መሊስካ ባዕልኻ? እዋ፣ ሓጊዞምኒ። ሓጊዞምካ፣ ፅቡቅ። ኣራይ፣ ካብ ሰብ ዝደሊ ከም ሳእኒ ይበሊ። ሩፋኤል ካብ ባልዋ፣ 110 ኣለካ፣ ትቕፅል ዲኻ? ትሰምዓኒ ኣለኻ ዲኻ ሩፋኤል? አ? ትቕፅል ዲኻ ብለካ ወይስ ኣለካ? እዎ፣ ክቕፅል እየ። ፅቡቅ። ንቐፅል። ቁፅሪ ክንደይ? ቁፅሪ 1 ሕጂ። ኣብ ካልኣይ ደረጃ ሕቶ ቁፅሪ 1። ቁፅሪ 1። ፅቡቅ። ንኺድ በል ናብታ ሕቶ። ኣብ መጽናዕትን ምርምርን ትሕተ ባይታዊ ማይ ዝነጥፍ ዓውዲ እንታይ ተባሂሉ ይጽዋዕ? ነርትዕ ኢላትካ ዶ ሩፋኤል? ኦ፣ ደሓን ክፍትና እየ። ኣረ። ኣብ መጽናዕትን ምርምርን ትሕተ ባይታዊ ማይ ዝነጥፍ ዓውዲ እንታይ ተባሂሉ ይጽዋዕ? ኣረ፣ ይሓተላ ኣለኹ። ሓራይ። ግዜ ግን ኣብ ግምት እንዳእተኻ። ሓራይ። ሓራይ። ንመን ኢኻ ትውከስ ዘለኻ? ሩፋኤል፣ ንመን ትሓትት ኣለኻ? ይድውል እየ ዘለኹ። ቴሌፎን ደው ኢልካ ክትሓቶም? እሞ መሊሶምልካ ድዮም? ኦ። ኦ፣ ይመልሱለይ ኣለዉ፣ ይፍትን ኣለኹ። እሶም ይከታተሉ ኣለዉ ድዮም ኮይኖም ቴሌቪዥን? ኦ፣ ይከታተል ኣሎ። እሞ እንታይ ኢልካ? ግዜ ዶ ክንገብረላ እሞ? ቁሩብ ቁሩብ ሓግዘና እሞ፣ ንእሽቶ ሓግዘና። እዚኣ እሞ እንታይ ትሕገዝ ኣለዋ እዩ? ምርጫ የብላን፣ መልሲ ክነግረካ ተዘይኮይነ ሩፋኤል። ኣብ መጽናዕትን ምርምርን ትሕተ ባይታዊ ማይ ዝነጥፍ ዓውዲ እንታይ ተባሂሉ ይጽዋዕ? እያ እታ ሕቶ። ግዜ ክንገብረላ ኢና። 20 ካሊት ክበካ እየ፣ ብዋሽ ተደይ መሊስካያ፣ እታ መልሲ ክትወጽእ እያ ማለት እዩ። ሩፋኤል ከዓ ምስ ኣብታ ውድድር ክትወጽእ ኢኻ። ቅልጥፍ ኢልካ ተመለስካ ጽቡቕ እዩ። ምኽንያቱ ስቕስቕ ኮይና እቶም ዝደወልካሎም እውን እዚኣ ኣይበሉኻን ማለት እንዲ። 20 ካሊት ጅምር ኣላ ሕጂ። ፈትናር። እታ ግዜ ትኸይድ ኣላ፣ ትሪኣ ኣለኻ ዲኻ? ኣብ ቴሌቪዥን የለኹም። እዋ፣ ግዜ ተኣኺለካ ኣላ። ኣኺላ ኣላ እታ ግዜ። ሕቶ እውን ወፂኣ፣ እታ መልሲ እውን ተራእያ ኣላ። ሃይድሮጂኦሎጂ እዩ እቲ ቁኑዕ መልሲ። ሓራይ፣ ሩፋኤል? ሃይድሮጂኦሎጂ ኣብ መጽናዕትን ምርምርን ትሕተ ባይታዊ ማይ ዝነጥፍ ዓውዲ እዩ። ነመስግነካ ሩፋኤል ካብ ባልዋ፣ ናብ ካልኣይ ደረጃ ውድድር ወፂእካ ማለት እዩ። ናብ ካልእ ቴሌፎን ክንሰግር፣ ካልእ ደዋሊ ወይ ደዋሊት። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ፣ መደብ መልሲ መስመር መን ክብል? ብቁፅርታት ቴሌፎን 12 24። ኣይዋ፣ መርሓባ፣ መን ክብል? ዮናስ። ዮናስ፣ ካበይ ኢኻ? ካብ ዓዲ ጎምበሎ። ኣራይ። ግርም። እሞ፣ ሳልሳይ ደዋሊ ኢኻ? ኣብ ቀዳማይ ደረጃ ሕቶታት፣ ክንደይ ቁፅሪ ኢኻ ክትመርፅ? ቁፅሪ 9። ቁፅሪ 9። ኣራይ። ምርጫ እያ። መደባት ናይ ኣገልግሎት ቴሌቪዥን ኤርትራ ትከታተል ዲኻ? ዮናስ? ሰማዕካ ኣለኹ፣ ሰማዕካ ኣለኹ። መደባት ትከታተል ዲኻ ናይ ቴሌቪዥን? ኦ፣ እከታተል፣ ብጣዕሚ። ጽቡቅ። በል ንኸይድ ናብቲ ሕቶ። ካብዘም ዝስዕቡ መደባት ኤሪ ቲቪ ብቐጥታ ዝፍኖ መደብ ኣየናይ እዩ? ሀ፣ መልሲ ኣብ መስመር፣ ለ፣ ዶክተራት ኣብ ስቱድዮ፣ ሐ፣ ሄሎ ደባይዋ፣ መ፣ ገለብ ደሓን፣ ሰ፣ ኩሎም። ኣራይ፣ እስኪ፣ እስኪ። ነ ኩሎም መልሲ። ኩሎም መልሲ ትከታተሎም ኢኻ ማለት እዩ። ቅኑዕ መልሲ ዮናስ። ኣረ፣ ሰማዕካ ኣለኹ፣ ሰማዕካ ኣለኹ። ጽቡቅ፣ ቅኑዕ መልሲ፣ ረኺብካ ኣለኻ። ሰማዕካ ኣለኹ። ቀጽል። ንቐጽል። ቁፅሪ ክንደይ? ቁፅሪ 1። ኣብ ካልኣይ ደረጃ ሕቶ ቁፅሪ 1 ተሓቲታ እያ። ሓቲታ? ቁፅሪ 9። ቁፅሪ 9። ኣራይ። ኣብ ካልኣይ ደረጃ ሕቶ ቁፅሪ 9 ምርጫ እያ። እዚኣ እውን ተጠንቂቕካ ክትምልሳ ኢኻ ማለት እዩ። ኣብ ምርጫ ኩሉ ግዜ ዕድል ሓንቲ ስለ ዝኾነት፣ ንኸይድ ናብቲ ሕቶ። ሓደ ካብዞም ዝስዕቡ ቦታታት ኣብ ከተማ ምጽዋዕ ዝርከብ ኣይኮነን። ከተማ ምጽዋዕ ኣይኮነን። እዋ፣ ኣብ ከተማ ምጽዋዕ ዝርከብ ኣይኮነን። ኣይኮነን። ሀ፣ ግራር፣ ለ፣ ኢንገል፣ ሐ፣ ስጋለት፣ መ፣ ጥዋለት፣ ሰ ድማ ናቫል ቤዝ። እስከ፣ እስከ ምረጽ፣ እስከ ድገመለይ። ሀ፣ ግራር፣ ለ፣ ኢንገል፣ ሐ፣ ስጋለት፣ መ ጥዋለት፣ ሰ ናቫል ቤዝ። ለ ኢንገል። ለ ኢንገል። ቅኑዕ መልሲ ዮናስ። ንቐጽል፣ ንቐጽል፣ ንቐጽል። ወሪኤካ እንደ ዘለኹ ተሓዛኻ ዳ ጽቡቕ ኣለኻ። ኣጋጣሚ ኸዓ እተን ዝበጽሓኻ ሕቶታት እውን ደሓን ፈወስ ኢለን ይመስለኒ። ደሓን ኢና ዓርከ። ንኸይድ በቲ 9 ሕጂ ኸማን ንገማ። 9 ትሕሸካ? ኦ፣ ትሕሸኒ 9 እንዳወ ጥራይ። ወይ ተምጻላ ወይ ከዓ። ወይ ከዓ ሓደ ኣሎ። መን ኣሎ ምሳኻ ዝሕግዙ ኣለዉ ድዮም ጀምዓ? ኣለውና ጀምዓ ኣለውና። ኦራይ፣ ጽቡቕ። ዮናስ ካብ ዓዲ ገንቦ ኣሎ። ክንደይ ሰባት ኣለዎም ማለት እዩ? ብዙሓት ኢና፣ ሓደ 10 ገለ ንኸውን። ቴሌቪዥን ትርእዩ ኣለኹም ዲኹም? ኦ፣ ኦ፣ ኣላትና ቴሌቪዥን ከማን። ኣላትኩም ቴሌቪዥን። እንታይ ኢላ ድምፆም ዶ ይስማዕ ዳ? ድምፂ እንደ ንፋስ ገለ ገይሩ ኣሎ መስለኒ። ዋላ እቶም 10 ሰባት ንፋስ ድምፆም ከዊልዎ? ፍልይ ኢለ ኣለኹ፣ ወፂአ ኣለኹ እምበር። ዋ። ወፂእካ? እሞ ክሕግዙኻ እባ ቅርብ በሎም? ዋ፣ ኣለዉ ዶ ምሳይ? ደያ። ጽቡቕ። ተስፋ ገብር ክትዕወት ን10 ሰባት፣ እተን ሸሞንተ ክበጽሓኹም። ዳርጋ ሓሓዲኹም እዩ ማለት እዩ። እሞ፣ ክንከይድ ኢና ናብታ ሕቶ። ኧረ እንዲያውም። ኣብ ከባቢ ኡም ሓጀር ተሃኒጹ ዝርከብ ዓብዪ ዲጋ መን ይበሃል? ሀ? ኧረ ምረጻ ኣላታ እንዲያውም። ምርጫ ኣለዋ፣ ምረጻ ኣለዋ። ኣብ ከባቢ ኡም ሓጀር ተሃኒጹ ዝርከብ ዓቢ ዲጋ መን ይበሃል? ሀ። ዓቢ ዲጋ። እዋ። ሀ ዲጋ ባደሚት፣ ለ ዲጋ ገርገራ፣ ሐ ዲጋ ከርከበት፣ መ ዲጋ ሓርነት። ወስከ እስከ ምረጽ እስከ ድገመለይ። ሀ ዲጋ ባደሚት፣ ለ ዲጋ ገርገራ፣ ሐ ዲጋ ከርከበት፣ መ ዲጋ ሓርነት። እስከ እዚኣ ጠራጢራትና ብዙሕ ሓደ ንፈልጥ ኮይና ሓንቲ ዳ ዘይተወግድለሉ ምርእ ካብተን ምርእ። 10 ሰባት ተሊኻስ ተወክሶም እቶም ብጾትካ ደሓን። ሓሳብና። እስከ ምረጽ ድገመለይ። ሰልሰለይ ዶ? ደጊመልካ እንዴ? በል ክንፍትን ደሞ። እዋ፣ ተዓድል ሓንቲ እንድያ። ሓርነት እስከ። ዲጋ ሓርነት? ኦ። ተጋጊ። እዚኣስ ቀላል ሕቶ እያ ነይራ። ቧ። ገርገራ ተልካስ ኣበይ ከም ዝርከብ ፍሉጥ እዩ። ከርከበት ባዕሉ እቲ ቦታ ፍሉጥ እዩ። ኣብ መንጎ ሓርነትን ባደሚትን እያ ኣደናጊራትካ። እታ ቅንዕቲ መልሲ ግን ዲጋ ባደሚት እያ። ተሃዊኽካ እንዲኻ፣ ናብኦም ተትኸይድ ነርካስ መሓገዙኻ ነይሮም እቶም ብጾትካ መስለኒ። ውይ፣ ወይ፣ ወይ። ተረዲኣትካ ዶ ሕጂ? እዋ፣ ሕጂ ዳ ተረዲኣትኒ፣ ብጣዕሚ ካብ እምበር ተረዲኣትኒ። እዋ እሞ። ማለሽ መምሃሪት ትኾነካ፣ ደይ ምህዋኽ ከዓ ጽቡቕ እዩ። ምስ ብጾትካ ትመሃርሲ ነይርካ። ዮናስ ካብ ዓዲ ገምበሎ፣ ደሓን 110 ኣለካ ናይ ኣውደ ዓመት መምለሲ እግሪ ንሰደልካ ኢና። ሓራይ ናብ ካልእ ቴሌፎን ክንሰግር ኢና። ዮናስ ካብ ዓዲ ገምበሎ፣ ነመስግነካ ዮናስ፣ የቐኒልና። ሄሎ፣ መርሓባ፣ መደብ መልሲ ኣብ መስመር መን ክብል? ሄሎ፣ ስሌ፣ ራሄል። መርሓባ ራሄል፣ ከመይ ውዒልኪ? እግዚኣብሔር ይመስገን። ካበይ? ካብ ጻዕዳ ክርስትያን። ጻዕዳ ክርስትያን። ኣራይ። ቁጽሪ ክንደይ? 1። ኣብ ቀዳማይ ደረጃ ሕቶ ቁጽሪ 1። ኣብታ ሕቶ ክንከይድ ኢና፣ ምርጫ እያ ሕቶ። ኣራይ፣ ንኸይድ ናብታ ሕቶ። ዝበዝሑ ዓበይቲ ወሓይዝ ሃገርና መንቀሊኦም ካበይ እዩ? ሀ፣ ካብ ከባቢ ኣስመራ፣ ለ፣ ምዕራባዊ ኣጻድፍ፣ ሐ፣ ምብራቓዊ ኣጻድፍ፣ መ፣ ካብ ባርካ፣ ሰ፣ ካብ ገማግም ባሕሪ። ኣረ፣ ስለ ስክሪን የብለይን እንዲ፣ ዝበዝሑ ዓበይቲ ወሓይዝ ሃገርና እያ ትብል ዘላ? እዋ። ካብ ከባቢ ኣስመራ። ካብ ከባቢ ኣስመራ። ቅኑዕ መልሲ። ሕራይ፣ ቅኑዕ መልሲ 110 ኣለኪ። ሕራይ፣ ሕራይ፣ ቴንክ ዩ። እሺ፣ ትቕጽሊ ዲኺ? እዋ፣ ትቕጽል። ሕራይ፣ ኣብ ካልኣይ ደረጃ ሕቶ ቁጽሪ ክንደይ? ቁጽሪ 1። ሕቶ ቁጽሪ 1 ተሓቲታ እያ፣ ተሓቲታ እያ። ሕራይ፣ 2 ኸ? 2 ኣላ። ሕራይ። ኣራይ፣ ናብታ ሕቶ ክንከይድ ኢና። ኣጋጣሚ፣ ተመሳሳሊት እያ ሕቶ በጺሓትክ ዘላ። ካብ ከተማታት ሃገርና ካብ ምንጪ ትሕተ ባይታዊ ዲጋ እትጥቀም መን እያ? ሀ፣ ኣስመራ፣ ለ ከረን፣ ሐ መንደፈራ፣ መ ባጽዕ፣ ሰ ዓሰብ። እስከ ድገመለይ እታ ሕቶ ሱሌ። ካብ ከተማታት ሃገርና ካብ ምንጪ ትሕተ ባይታዊ ዲጋ ማይ እትጥቀም መን እያ? ሀ ኣስመራ፣ ለ ከረን፣ ሐ መንደፈራ፣ መ ባጽዕ፣ ሰ ዓሰብ። ተጠራጢረ እምበር ሓንቲ ተጉድለለይ ዶ? ካልኣይ ደረጃ እንዲኺ በፂሕኪ? ፈትንያ። ኣስመራ ደሞ፣ ኣስመራ፣ ኣስመራ። ኣስመራ። ካብ ትሕተ ባይታዊ ማይ እያ ነይራ ትሕቶ። ኣይ፣ ብዙሕ ኣየቕለብክላን ማለት እዩ። ኣስመራ ኣይኮነትን እታ ቅንዕቲ መልሲ፣ ኣይረኸብክያን። ራሄል? ኣረ፣ ሱሌ፣ ኣረ። ባጽዕ እያ፣ ባጽዕ። ኣብ ደጎል ዘሎ ትሕተ ባይታዊ ዲጋ ካብኡ እያ ትጥቀም። ኣረ፣ ኣረ፣ thank you። ነመስግነኪ፣ የቐንየልና። ኣራይ፣ ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሄሎ። ሰላም። ሄሎ፣ መደብ መልሲ ኣብ መስመር። እዋ፣ መን ክብል? ተወልደ መሃሪ። ኣራይ፣ ካበይ ትድውል ኣለኻ ተወልደ? ዓሻ ጎልጎል። ኣራይ፣ ካብ ዓሻ ጎልጎል። ጽቡቕ፣ ቁጽሪ ክንደይ ኢኻ ትመርጽ ኣብ ቀዳማይ ደረጃ? ክንደይ ክንደይ ኣለዋ? 2፣ 3፣ 4፣ 5፣ 6፣ 8። 10። 10 ተሓቲታ እያ። እዘን ዝጠቐስኩልካ ቁጽሪ እየን ዘለዋ፣ ደይትሓታ። 8። 8። ኣብ ቀዳማይ ደረጃ ሕቶ ቁጽሪ 8። ንኸይድ ናብታ ሕቶ። ኣብ ኣፍሪቃ ካብ ዝካየዱ ውድድራት ብሽክለታ ብዕብየቱ ኣብ ቅድሚት ዝስራዕ ጥቀስ። ሕቶ እስከ። ኣብ ኣፍሪቃ ካብ ዝካየዱ ውድድራት ብሽክለታ ብዕብየቱ ኣብ ቅድሚት ዝስራዕ ጥቀስ። ዙር ሩዋንዳ። ቅኑዕ መልሲ። ዙር ሩዋንዳ ካብ 2008 ኣትሒዙ ናይ 2.2 መለክዒ ዝነበሮ ኮይኑ፣ ኣብ 2019 ጀሚሩ ደረጅኡ ናብ 2.1 ዓብዩ ወይ ወሲኹ። ኣቐዲሙ ናይ 2.1 መለክዒ ዝነበሮ ውድድር ዙር ጋቦን ኮይኑ፣ እቲ ውድድር ኣብዚ እዋን፣ ማለት ዝካየድ እዩ። ዙር ሩዋንዳ እቲ ዝዓበየ ኣብ ኣህጉርና ኣፍሪቃ ካብ ዝካየዱ ናይ ቅድድም ወይ ከዓ ውድድር ብሽክለታ ክኸውን በቂዑ ኣሎ ማለት እዩ። ሓራይ፣ ተወልደ መሓሪ፣ ቅኑዕ መልሲ ረኺብካ ኣለኻ፣ ኣብ ቀዳማይ ደረጃ ማለት እዩ። ትቕጽል ዲኻ ወይስ በዛ 110 ኣኽለካ? እዎ፣ ክቕጽል እየ። ሓራይ፣ ቁጽሪ ክንደይ? ቁጽሪ 8። ኣብ ካልኣይ ደረጃ ሕቶ ቁጽሪ 8። ሓራይ፣ ኣላታ ሕቶ። ክንከይድ ኢና ናብታ ሕቶ። ኣብ ሃገርና ብደንደን ዝጽዋዕ ኣስማት ኣርባዕተ ጥቀስ። ተወልደ ኣለኻ ዶ? ኣብ ሃገርና ኣብ ሃገርና ብደንደን ዝጽዋዕ ኣስማት ኣርባዕተ ጥቀስ። ክለብ ደንደን። ክለብ ደንደን ሓደ። መዓስከር ደንደን። መዓስከር ደንደን ክልተ። ጎቦ ደንደን። ባዕሉ እንድዩ ንሱ። ብደንደን ዝጽዋዕ ኣስማት እኮ ኢለካ ነይረ። ተወልደ መሓሪ፣ ወጺኻ ኣለኻ መስለና ኣብ መስመር። ክልተ ጥራይ ከ ኢኻ ጠቒስካ። ኣለኻ ዶ ተወልደ? ኣረ፣ ካልእ ቴሌፎን ኣትዩና ኣሎ። ተወልደ ካብ ውድድር ወፂኡ፣ እታ ቀዳመይቲ ምስ መለሰ ማለት እዩ። ኣረ፣ ተወልደ መሓሪ፣ እታ ሕቶ ከይንኸስራ ግን ሓንቲ ሕቶ እያ ደሓን ስለ ዘይመለስካያ። ኣብ ሃገርና ብደንደን ዝፅዋዕ ኣስማት ኣርባዕተ ጥቀስ እያ ትብል ነይራ። ሓደ ቤት ትምህርቲ ደንደን እዩ፣ ካልኣይ መዓስከር ደንደን እዩ፣ ለ ክለብ ደንደን፣ መቐበሊ ኣጋይሽ ደንደን፣ ቤት ትምህርቲ ወይ ከዓ ቤት ንባብ ደንደን፣ ደንደን ሚድያ፣ ሆቴል ደንደን ኢልካ ክትጥቀስ ይከኣል ማለት እዩ። ካብቲ ብዙሕ ደንደን። ካልእ ደንደን ሚድያ። ሄሎ፣ መርሓባ። መን ክብል? ቴሌፎን ኣትዩ ከለኺ። መልሲ ሄሎ። መስመር መን ክብል? ሄሎ። መርሓባ። ሄሎ፣ ሻም። ሻም ካበይ? ሻም ካብ ኣስመራ። ሻም ካብ ኣስመራ። ኣራይ ሻም። ቁፅሪ ክንደይ? ቁፅሪ 2። ቁፅሪ 2። ኣብ ቀዳማይ ደረጃ ሕቶ ቁፅሪ 2። ንኸይድ ናብቲ ሕቶ። ኣብ 2001 ምኽንያት ወራር ኣሜሪካ ኣብ ልዕሊ ኣፍጋኒስታን ዝኾነ ፍጻመ ጥቀሲ። እዋ። ደሓን እያ ትሓተካ። ማዕከናት ዜና፣ ብፍላይ ዜና ትከታተል ተኾንኪ፣ ወይ ሓራይ ክሓትት። ናራይ። ኣማ። ድሕግዙ ኣለዉ ድዮም ስድራ? እዋ፣ ኣለዉ። ናራይ፣ ኣብ 2001 ምኽንያት ወራር ኣሜሪካ ኣብ ልዕሊ ኣፍጋኒስታን ዝኾነ ፍጻመ። ሓራይ፣ ሓንሳብ ክሓትት። ግዜ ከዓ ኣብ ግምት እትውዮ። ሓራይ። ኣብያ? እዋ። ኣራይ፣ እታ መልሲ ደሞ ክንነግረኪ፣ እንድዒ ይብለኪ ኣሎ። ሓንቲ ብቻ። መልሲ ትሪእያ፣ ሻም? ዋ፣ ሓንሳብ፣ ንእሽተይ። እንድዒ እዮም ዝብሉ ዘለዉ፣ ጥቓ ዘለዉ ግን ሰምዖም ኣለዉ እኮ ብቴሌፎን። ኣራይ፣ ግዜ ክንገብረልኪ በሊ። ብዙሕ ግዜ ሂበኪ ብጣዕሚ። ኣራይ። 20 ካልኢት። 20 ካልኢት። እታ ግዜ ኣኺላ ኣላ፣ ትሪኣ ኣለኻ ዲኺ? እዎ። ሓራይ፣ መጥቃዕቲ 9/11 ተባሂሉ ዝፍለጥ ማለት እዩ። ርሕቻ ዕለት 11 ግብረ ሽበራዊ መጥቃዕቲ ኣልቃዒዳ ኣብ ልዕሊ ኣሜሪካ እዩ ተቐንዑ መልሲ። እቲ ምኽንያት ወራር ኣሜሪካ ኣብ ልዕሊ ኣፍጋኒስታን ማለት እዩ። ነመስግነኪ ሻም ካብ ኣስመራ፣ የቐንየልና። ናብ ካልእ ደዋሊ ወይ ደዋሊት ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። ሃሎ። ሰላም። ዮናስ ካብ ኣቑርደት። መርሓባ ዮናስ ካብ ኣቑርደት። ከመይ ውዒልካ? እግዚኣብሔር ይመስገን። ሙቐት ከመይ ኣላ ኣቑርደትን ከባቢኣን? ደሓን እዩ። ደሓን እዩ። ሕጂ ግን ውዑይ ይመስለኒ ግዜኡ፣ ሓቀይ? ኦ፣ ናይዚ ሕማማት ቁሩብ ሓይሽ። ጽቡቕ። ሓራይ እሞ ኣብ ቀዳማይ ደረጃ ሰለስተ፣ ኣርባዕተ፣ ሓሙሽተን ሽዱሽተን ኣርባዕተ ሕቶታት ኣለዋ ዘይተሓታ። ሓራይ፣ ቁጽሪ 4። ንቶ ቁጽሪ 4። ምርጫ እያ። ጥንቅቕ ኢልካ ክትምልስ ኣለካ። ንኸይድ ናብቲ ሕቶ። ካብዞም ዝስዕቡ ኣህጉር ኣፍሪቃ ኣብዚ ሓድሽ ዓለማዊ ስርዓት ኣገዳሲት ዝገብራ ረቋሒ ኣየናይ እዩ? ሀ፣ ስትራቴጂያዊ ኣቀማምጣኣ፣ ለ፣ ባህርያዊ ጸጋታታ፣ ሐ፣ ብዝሒ ዓያይ ጉልበት ማለት መንእሰይ ወለዶ፣ መ፣ ኩሎም መልሲ። እስከ ካብዞም ዝስዕቡ ኣህጉር ኣፍሪቃ ኣብዚ ሓድሽ ዓለማዊ ኣገዳሲት ዝገብራ ረቋሒ ኣየናይ እዩ? ሀ፣ ስትራቴጂያዊ ኣቀማምጣኣ፣ ለ ባህርያዊ ጸጋታት፣ ሐ ብዝሒ ዓያዪ ጉልበት ማለት መንእሰይ ወለዶ፣ መ ኩሎም መልሲ። ዮናስ? ናይ ኩሎም መልሲ ክትኸውን ዶ ትኽእል? ተጠራጢርካ ዲኻ ወይስ ክንሓስባ ብኣ? ትዓድል ሓንቲ እንድያ ክትከውን ዶ ትኽእል ኢልካ ትጠራጠር ኣለኻ። ኩሎም መልሲ? ዮናስ? ዝሒልካኒ። ዶ ትኸውን ኢልካ ኩሎም መልሲ። እታ መልሲ ክንሪኣ ዶ? ኣራይ። ኣራይ። ቅኑዕ መልሲ ረኺብካ ኣለኻ። ኩሎም መልሲ። ኣራይ፣ እሺ። ቀላል እያ ነይራ እዚኣ፣ ርድእቲ እያ። ምኽንያቱ ሲ፣ እታ ኩሎም መልሲ ኣይምኣተወትን ነይራ ኣብ ከም ምርጫ መስለኒ። ቁሩብ እታ ትራጂካዊ ትምህርቲ ኣጠራጢራትና እምበር፣ ሰንደ ደኣ እታ ቀንዲ እሞ። እቲ ስትራተጂያዊ ኣቀማምጣ እኮ እዩ። ሓራይ፣ ዮናስ፣ 110 ኣለካ፣ ትቕጽል ዲኻ? ሓራይ፣ ቁጽሪ 4። ቁጽሪ ክቕጽል እየ ኢሉ ኣሎ። ሕቶ ቁጽሪ 4 ኣብ ካልኣይ ደረጃ ኣላ። ሕቶ ቁጽሪ 4 ንኸይድ ናብታ ሕቶ። ኣብ 2026 ቀዳማይ ቁጠባዊ ሓደጋ ወይ ስግኣት ዓለምና ተባሂሉ ብኣህጉራዊ መድረኽ ቁጠባ ማለት ወርልድ ኢኮኖሚክ ፎረም ወይ ፎረም ዝተሰርዐ እንታይ እዩ? ሀ ሕጽረት ጸዓት፣ ለ ጂኦ ቁጠባዊ ምትፍናን፣ ሐ ፖለቲካዊ ቅልውላው፣ መ ማሕበራዊ ቅልውላው። በይንኻ ዲኻ ዘለኻ? ኣለዉኻ እዮም ዝሕግዙኻ? በይነይ እየ ዘለኹ። ካብ በይንኻ ትኾንካ ስውጻያ ዝሕግዙኻ ተደይብልካ ደኣ። ንስኻ ትሕግዘና። ዝከኣለኒ ክገብር እየ፣ ጸገም የለን። ሓግዘና እስከ ቁሩብ ሓንቲ ካብዚ ነጉድለሉ። እንታይ ዓይነት ሓገዝ ክገብረልካ እየ እሞ? ካብዘን ቹዝ ቁሩብ መገምገሚ። ካብተን ምርጫስ ከጉድለልካ? ኣብ 2006 ቀዳማይ ቁጠባዊ ሓደጋ ወይ ስግኣት ዓለምና ተባሂሉ ብኣህጉራዊ መድረኽ ቁጠባ ወርልድ ኢኮኖሚክ ፎረም ዝተሰርዐ እንታይ እዩ? ሓደ ሕጽረት ጸዓት እዩ። ለ ጂኦ ቁጠባዊ ምትፍናን፣ ለ ፖለቲካዊ ቅልውላው፣ መ ማሕበራዊ ቅልውላው። ሕጂ ደሓንታ መ ከልግሰልካ፣ ማሕበራዊ ቅልውላው ወጺኻ ኣብተን ካልኦት ፈትሻ። ፖለቲካዊ ቅልውላው ኣሎ፣ ጂኦ ፖለቲካዊ ምትፍናን ኣሎ፣ ሕጽረት ጸዓት ኣሎ። ቁጠባዊ ሓደጋ ወይ ስግኣት ዓለምና ተባሂሉ ኸኣ እዩ ዝፍለጥ። ግዜ ዶ ክገብረልካ እሞ ዮናስ? ኣራይ። ሓገዝ ገይረልካ እንዴ፣ ኣለየልካ ኣለኹ። ስለዚ ግዜ ከኣ ትወስደለይ ስለ ዘለኻ፣ ሓደ ቴሌፎን ከኣ ከእቱ ኣለኒ። 20 ካልኢት ክበካ እየ ተደይ ለ ጂኦ ፖለቲካዊ ለ ቁጠባዊ ምትፍናን። ጂኦ ፖለቲካዊ ምትፍናን። ለ ጂኦ ፖለቲካዊ ምትፍናን። ጂኦ ቁጠባዊ? ጂኦ ቁጠባዊ ምትፍናን። እዋ፣ ንግዳዊ ኲናት ማለት እዩ። ቅኑዕ መልሲ። ለ ቅኑዕ መልሲ፣ ሳታ ንግዳዊ ኲናት እያ ማለት። ዮናስ፣ ካብ ኣቑርደት ትቕጽል ዲኻ? ዋ። ኣራይ። ቁጽሪ ክንደይ? 4። ሕቶ ቁጽሪ 4 ኣብ ሳልሳይ ደረጃ። ኣራይ፣ ክንከይድ ኢና ናብታ ሕቶ። ዮናስ ካብ ኣቑርደት። ብ7 ለካቲት ፕረዚደንት ማሕበር ኩዕሶ እግሪ ሃገራት ማእከላይን ምብራቕን ኣፍሪቃ ማለት ሴካፋ ኮይኑ ዝተመርጸ መን ይበሃል? ዋይ። እንታይ እዚኣ? ስፖርት ብዙሕ ኣይኮንካን? በይንኻ ምዃንካ እንዲኻ ኣቑርባ ኣስያትካ ሰባት ክህልዎ ነይርዎም ምሳኻ። ሄሎ። ሄሎ። ሰምዓካ ኣሎ። ዮናስ፣ ሰምዓካ ኣሎ። 7 ለካቲት ፕረዚደንት ማሕበር ኩዕሶ እግሪ ሃገራት ማእከላይን ምብራቕን ኣፍሪቃ ሴካፋ ኮይኑ ዝተመርጸ መን ይበሃል? ወፂኡ ኣሎ መስለኒ ዮናስ ካብ መስመር። ዮናስ ኣለኻ ዲኻ? እራይ ዮናስ፣ ተዘይትምልሳ እውን እታ 110 ምረኸብካ እንዲኻ ኣብ ሳልሳይ ደረጃ ስለ ዝበጻሕካ እታ መልሲ ክንሪኣ እሞ ናብ ካልእ ደዋሊ ክንሰግር ኢና። ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት እዩ፣ ናይ ሴካፋ ፕረዚደንት ኮይኑ ዘሎ ማለት እዩ። ን7 ለካቲት ፕረዚደንት ማሕበር ኩዕሶ እግሪ ሃገራት ማእከላይን ምብራቕን ኣፍሪካ ማለት ሴካፋ ኮይኑ ተመሪጹ ዘሎ፣ ኤርትራዊ ማለት ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት እዩ። ስለዚ፣ ከም ዘይመለስካዮ ክንሓስባ ኢና መስመር ስለ ዝወጻእካ 110 ግን ክንስግረልካ ኢና ማለት እዩ። ነመስግነካ ዮናስ ካብ ኣቑርደት። ኣራይ ናይ መወዳእታ ደዋሊ ክኸውን ይኽእል እዩ እዚ ሕጂ ነእትዎ ወይስ ግዜ ኣኺላ ኣላ መስለኒ። ሰላም፣ መስመር ሂቦም ስለ ዘለዉ ስቱድዮ መን ክብል? ኣማኑኤል። ካበይ? ኣማኑኤል ካብ ኣስመራ። ኣማኑኤል ካብ ኣስመራ። ኣራይ ኣማኑኤል። ቁፅሪ ክንደይ? 3ን 5ን 6ን ኣሎ። ቁፅሪ 3። ቁፅሪ 3። ሓራይ ንቐፅል ናብቲ ሕቶ። ድሕሪ 2020 ተጠቃምነት ዶላር ኣብ ኣህጉራዊ ንግዲ ወይ ዕዳጋታት ንምንካይ ብዙሓት ሃገራት ዝወሰድኦ ተበግሶ እንታይ ተባሂሉ ይፅዋዕ? ሀ ብሪክስ፣ ለ ዶላራይዜሽን፣ ሐ ዲ ዶላራይዜሽን፣ መ ዲ ኣሜሪካናይዜሽን። ምረፅ ክደግመለይ ትኽእል? ክደግመልካ ክእል እየ። ሀ ብሪክስ፣ ለ ዶላራይዜሽን፣ ሐ ዲ ዶላራይዜሽን፣ መ ዲ ኣሜሪካናይዜሽን። ከመይ ደኣ፣ ከመይ ደኣ እዚኣ ደኣ? ደሓን እያ። ብርትዕቲ ኣይኮነትን። ቀጻሊ ትመጽእ እያ እዚኣ። ወላ ኣብ ማዕከናት ዜና ብቀጻሊ፣ ድሕሪ 2020 ሲ ተጠቃምነት ዶላር ኣብ ኣህጉራዊ ንግዲ ወይ ዕዳጋታት ንምንካይ ብዙሓት ሃገራት ዝወሰድኦ ተበግሶ እዩ። መፀውዒ ኸ ኣለዎ? ዋላ እታ መፀውዒ ደሞ ትሕግዘኒ? ኣብታ ምርጫ እኮ እያ ዘላ እሞ እታ መፀውዒ። እታ መፀውዒ ኣብቲ ምርጫ እያ ዘላ። እዋ። ኦኬ። ወይ ከተን ሃገራት በዓል መን ነይረን ኮና? ብዙሓት እየን። ካበይ መቆተይ ትጠቕሰለይ? እዚኣስ መልሲ ንገረኒ እያ። ፈትና ጥራይ። መቆተይ ካበይ? ግዜ እውን ወሲድናሎም ኣለና ስቱድዮ። 20 ካልኢት ክበካ እያ ኣማኑኤል። እሞ ብሪክስ ደሞ ትኸውን? እሞ ይቕሬታ፣ ብሪክስ ኣይኮነትን ኣማኑኤል። እታ ቅንዕቲ መልሲ ሐ እያ፣ ዲ ዶላራይዜሽን። እታ መልሲ ንፅርቲ እያ ነይራ። ነመስግነካ፣ ይቐኒየልና። ብኣኻ እውን ወዲእና ኣለና ኣማኑኤል። ካብ ኣስመራ ተመስገን፣ ሩፋኤል፣ ዮናስ፣ ራሄል፣ ተወልደ፣ ሻም፣ ዮናስ፣ ኣማኑኤል እዮም ተሳቲፎም። ሎሚ ብዙሓት ሰባት ኣይተዓወቱን፣ ሰለስተ ሰባት ጥራይ እዮም ነናይ 110 ወሲዶም። ናይ ሎሚ መደብና ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ድሓን ቀንዩ። ሰሰናይ ንኹልና። ሄሎ፣ መርሓባ፣ ሰላም። ሄሎ።